ሃሪሞም። ኣቦይ ሃሪሞም ደቂ ሻራሙጥ። ሕጂ እዩ ክተሓዝ ዘለዎ። ሕጂ እዩ ክተሓዝ ዘለዎ። ኣመነ ብዛዕባ እንታይ መን ይክሕደኒ? እንታይ ከዛረብ ዘለኻ ብራዘረ? ሕዝዎ ሕጂ። ሕዞ። መን ክሕዞ? ኣዛ ክብረተይ እነበለት ወደደይ ማር። ኣይ፣ ስምዕ፣ ኣሽሎኽ ማለት እንታይ ማለት እዩ? ተወጋሪ። በስመ ኣብ ወልደ መንፈስ ቅዱስ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጽየ እኒኦኹ። ናሎማንቲ ዘልኩም ካብ ዝመጻኹ ቪድዮታት ንዓኹም ዝስዕቡ ዝናነይና ደስ ዝበሎ ቪድዮታት እኒኦ። ሓድሽ ቤተሰብ ሃሊኹም ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመቸኩም ላይክ ላገበርኩም ጀምሩ። እስኪ ንክላዞም ቪድዮታት ክወስደኩም። እስኪ ከም መጀመሪት ቪድዮና ክኹን ሓንቲ መሳቂት ቪድዮ ኣላ። ብዛ ዘላ ቪድዮ እስክንጀምር፣ ራያስ በይንኹም ኢኹም ይብላ ኣሎ። ራያ ኣካባቢ፣ ክዳን ልሓዝካ እዩ ልብከይ፣ ናዚ ልሞተ ሰብ ኣብ ካልእ እንድዒ። ኣብዚ ሕና ልዓበናሉ ግን ናቲ ልሞተ ሰብ ክዳን ልሓዝካ እዩ ልብከይ እና እታ ሓንቲ ስረ ሕዛና ዝሰብኣይ ሓፍቱ ምናምን ኣይ ሓወረይ ኣብዚ ነበርካ ሓወረይ ኣብዚ ነበርካ ሓወረይ ላለት ትበኪ። እታ ሓንቲ ጃኬቱ ሕዛ ቤት ማእገረ በዓል ማእገረ ላበለት ትበኪ። ሕዚ እዛ ሰበይቱ ክዳን ንሪኣ ስእና ሕዛትሉ ትበኪ። ካብኡ ኣብ ውሽጢ ዓዲ እንታይ ኣግንያ፣ እና ሰብኣያ ፓንታ ኣግንያ ዝግበር ውሽጢ ማለት እዩ። ካብኡ እንታይ ላለት ተበኺ ተገዩ። ኣብዚ ነበርካ ዓለም እያ ዝነበርካ። ኣይ ጓራያ፣ ነውራም በዓለገ። ተረዲኩም እዩ። ናይ ሰብኣያ ፓንት ሒዝካስ ኣብ ዝነበርካ ዓለም እየ፣ ዝነበርካ ዓለም እየ። ወይ ጉድ። እሺ፣ ኣብዚ ኸዓ እስኪ ጣጣራን። ሕጂ እዩ ክተሓዝ ዘለዎ። ሕጂ እዩ ክተሓዝ ዘለዎ። ኣመነ ብዛዕባ እንታይ መን ይክሕደኒ? እንታይ ከዛረብ ዘለኻ ብራዘረ? ሕዝዎ ሕጂ። ሕዞ። መን ክሕዞ? ኣዛ ክብረተይ እነበለት ወደደይ ማር። ጀማዓኹም እንዴ? ኮፒያኹም እንዴ ወደደይ ማር? ናተይ ደኾንከ ዲኻ? ደመይ ደኾንከ ዲኻ? ኣዛ ተኾንካ እዛ ክብረተይ። ደስ በዓና ወደደይ ማር። ኘበሎ ከም ነብስኻ ገርገራ ኢና ወደደይ ማር። ትብድለና እንዳ። መርሓባ ክብረተይ። ኣዛ ተገይረ ኣለኹም ዲኹም? እንታይ ዝበሃል ኣሎ? እንታይ ኢኹም ዘይትምልሱሎም? የሕሊፍኩም ትህቡኒ ኣለኹም በቃ። ተቐጥቅጡኒ ኣለኹም፣ ግደፉ እባ። ግደፉ። ሰበይ እንዲኹም፣ ደመይ እንዲኹም፣ ናተይ እንዲኹም። ሰብ ኣሎ ድሕሬኻ። ኣረ ተሳቀዩ ኣሕዋት ወዲ፣ ኣረ ተሳቀዩ ጣጣ፣ በስመ ኣብ። እንታይ ገይርኩም? ኣቕስንዎ፣ ንሸ ኣቕስንዎ፣ በይዛኹም፣ በይዛኹም ሕደጉ። ወይ ጉድ፣ ጣጣ ለፈራሕ እዩ፣ ምንም ጥንክር የብሊ ምናምን። እስኪ እዚ ከዓ ላለ ናይ ሎግቢባ ቪድዮ ኣላ፣ ሓሶት እዩ ይብለና ኣሎ። ሎሚ ግን ሓንቲ ቪድዮ ለንቀነ ኣብዚ ክልተ መዓልቲ ብዛዕባይ ፖስት ተባሂላ ጓል ከረን ቪድዮ ሒዛትሉ ዝሓውና ሕማቕ ኣሎ። ነብሰይ ከጥፍእ የብላ ኣሎ። እቶም ትፈልጥዎ ድሃይ ግበሩ ገለ ኢሉ ሓደ ሓቂ የለን ዝብል ኣካውንቱ ኣብ ፌስቡክ ፖስት ኢሉ ልዕሊ 400,000 ቪውስ ተረኣያ፣ መዓት ኮመንት ተጻሒፉሉ፣ ልዕሊ 1,000 ላይክ ገለ ረኺቡ። ድሓር ብዙሓት ትፈልጡኒ ሰባት ደዊልኩም ገለ ተረጋግጹ፣ እዚ ጉዳይ ደሓን ድዩ፣ ደሓን ዲኻ ገለ ምስ በልኩምኒ፣ ኣነ እኳ ኣይተገደስኩሉን ነይረ መጀመርያ፣ ድሓር ግን ምስ በዝሐ፣ ሓሶት ምስ ዝደጋገም ሓቂ መስል፣ ሓቂ ከኣ ኣብ ሰዓቱ ሓሶት እዩ ዝበሃል። ስለዚ እዚ ነገር ሓቂ ከም ዘይኮነ ንኸረጋግጸልኩም፣ ወላ እውን ነቶም ብቐረባ ዘይትረኽቡኒ ጫፍ ርኢኹም ሓቂ ዝመሰለኩም ሰባት ስለ ዘለኹም፣ ብመንገዲ እዛ ቪድዮ ገይረ፣ እዚ ሓውና ፖስት ዝበሎ ካብ ሓቂ ዝረሓቐ ምዃኑ ዝኾነ ነገር ዘጋጥመኒ ከም ዘየለ ንኽሕብረኩም እየ እዛ ቪድዮ ሰርሓ ዘለኹ ማለት እዩ። ሽዑ ፖስት ምስ በላ እኳ ኮመንት ጽሒፈሉ ነይረ ድሕሪ 24 ሰዓት ገለ ኣቢለ። ተጋጊኻ ንምንታይ ከምዚ ጌርካ ተጸልመኒ ገለ ኢለዮ። ሶሪ ክሳብ ክንድዚ ትኸይድ ኣይመሰለንን ንጸወታ እየ ሓሲበዮ ገለ ኢሉ ኦልሬዲ ሕጂ ደምሲስዋ ኣብታ ኣካውንቱ የላን። ንጸወታ ሓሲበዮ ምስ በለንስ ገሪምኒ ብጻይ ቁኑዕ። ከምዚኣስ እምበኣር ጸወታ ኣላ ዘርከበስ ኣድጊ ሓጽብ ይብሉ ኣቦታትና። ኣርኪብካስ ብኸምዚ ትጻወት ኣላ። ኢማጂን ኣብ ቀረባ ዝጸንሐ ሰብ ነይሩ ተዝኸውን ዝኾነ ነገር ተዘጋጥመኒ ኸ። ብዝኾነ ተጋግየ ከምዚ መሰለንን ኢሉ ኦልሬዲ ደምሲስዋ ስለ ዝኾነ ዘይጋገ ሰብ የለን። እስኪ ኣሕዋት ናይ ሎግቢባ ቪድዮ ከምቲ ዝሪኣኹሞ ዝመስል ኣብ ፌስቡክ ዝለጠፍዎ ከምቲ ዘጋጠሞ እስኪ ሓሳብኩም ከምኡ ላገለጽኩም ላጽር እስኪ። ኣይ ትስምዕ ኣሽሎኽ ኣብዚ ከዓ ኣሽሎኽ፣ ኣሽሎኽ ማለት። ኣይ ትስምዕ ኣሽሎኽ ማለት እንታይ ማለት እዩ? ተወጋሪ። በስመ ኣብ ወልደ መንፈስ ቅዱስ። ቶ! ኣታ ብምንታይ ቋንቋ እዩ? ብጀርመነኛ። በስመ ኣብ ወልደ መንፈስ ቅዱስ። ሓደ እንዲ ኣሽሎኽ ክብለኒ ውዒሉ ሙሉ መዓልቲ እንታይ እዩ ተናበ ኢና ክንሸልኹ ኢለ። ኣሽሎኽ ማለት ኣብዚ ዓድስ ኣምልቆ ማለት እዩ። እትዎ ኣውፅያ ባዕላ። እትዎ ብቻ እስኪ እቲ ቪድዮ ከም ትሪእዎ ዘለኹም እዩ ዝመስል። ኣሽሉኽ ማለት እንታይ ማለት እዩ? ብቋንቋ ጀርመን ሰሚዕኹም ኢኹም። ብቋንቋ ካሊእ ትርጉም ከየድልዮ ሓሳብኩም እስኪ ከምኡ እናገለፅኩም ንቕፅል እስኪ። ወይ ጉድ። ኣብዚ ከዓ እስኪ ጠባይ ናይ ኣዋልድ። ባይ ዘ ወይ በዚ ኣጋጣሚ ክነግረኩም ማለት እዩ፣ ኣዋልድ ከምዚ ኣበየናኹም ገለ ኣይኮነን። ጠባይ ናይ ኣዋልድ ክነግረኩም፣ እቶም ደቂ ተባዕትዮ ማለት እዩ። ኣነ መጀመርታ ማለት እዩ፣ ከምዚ ክስታይ ኣይኣምንን እየ። ሶሪ ተሓዙለይ። ከምዚ ፍቕሪ ምስ ቁራስ ባኒ ትኣክል እያ ገለ ገለ ዝበሃል ኣክሽን፣ እዚ ኣብ ድራማ ጥራሕ እዩ፣ ኣብ ፊልም ኢና። ኣብ ድራማ ክንሪኦ እንከለና ጓል ድኻ ወዲ ተፍቅር ገለ ገለ፣ እዚ ሓሶት እዩ። እመና እብለኩም ኣለኹ፣ ሓሶት እዩ። ሓሴነን ገለ ገለ ደሓን ተለይ ኮይና እምበር፣ ጓል ኣንስተይቲ ማለት እዩ፣ ሰብኣይ ካልእ እትረፍ፣ ሃብታም ኣይኮንኩን ድብለኩም ዘለኹ፣ ካልእ እትረፍ ሰሪሑ ዝኣቱ ሰብኣይ ክትፈቱ ማለት እያ። ኮንፊደንስ ዘለዎ ካብ ነብሱ ማለት እዩ። ካብ ነብሱ ገንዘብ ኣውፂኡ ዝገዝእ ሰብኣይ እያ ትደሊ። ተፀባይ ናይ ቤተሰበይ ሃፍቲ ኣለኒ ወይ ድማ በቃ ንዓርከይ ሎማዓንቲ ከም ዝኣለቅሓኒ ክብሉ እዮ እሞ ከምዚ ጌርና ክንሓልፎ ኢና ገለ፣ ጓል ከምኡ ትፈቱን እያ። ሰብኣያ ኮንፊደንስ ዘለዎ ሰብ ጓል ብጣዕሚ እያ ትፈቱ። እመኑ ንብለኩም ኣለኹ። ስለዚ ፍቕሪ ዶ ብቁራስ እንጀራ ትኣክል እያ ዶ ገለ ዶ፣ ከምዚኣ ተጠፋፊእና ከምዚኣ ሓዳርና ንግበር እሞ ሽዑ ከዓኒ ደቅና ከም ምዕባይ ምዓቢ ገለ ዝበሃል ናብራ ከምኡ ግደፉ። ከይትሓስብዎ። ከምኡ እንድሕር ኮንኩም ኣይክቕፅላን እየን ምሳኹም፣ ሓሰውቲ እየን በላኒ። ውሑዳት ደቂ ኣንስትዮ እየን ድራማ ድፈትዋ ማለት እዩ እምበር፣ ወዲ እንድሕር ኮንካ ስራሕካ ክሰርሕ ኣለካ። ስራሕ ሃብታም ኩን ማለት ኣይኮነን። እንድሕር ሰሪሕካ እውን ክትህብትም ትኽእል ኢኻ። ግን ካልእ እትረፍ ሰሪሑ ዝኣቱ ወዲ ትፈቱ ማለት እያ። ናይ ባዕሉ ሃፍቲ እያ ትፈቱ ጓል። ናይ ቤተሰቡ፣ ናይ እንዳ ዓርኩ፣ ናይ ገለ ኣይደልና። እታ መጀመርታ ፖይንት ናይ ጓል ኣንስተይቲ ወዲ ኮንፊደንስ ዘለዎ ብጣዕሚ እያ ትፈትዎ፣ ተፍቅሮ፣ ናይ ባዕሉ ናብራ ማለት ክህልዎ። ካብኡ ሓለፈ ግን ናይ እንዳ ስድርኡ ሃፍቲ እንታይ ክገብረለይ፣ ናይ እንዳ ስድርኡ ህይወት እንታይ ክገብረለይ፣ ሓዳረይ እንድሕር ኮይኑ ንዓይ ደቀይ ደመሓድረሉ፣ እታ ገዛ ዘመሓድራ ሰብኣይ ክረክብ ኣለኒ። እስኪ ኣሕዋት ናይዛ ሓፍትና ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ ተሃሊኩም ኣብዚ ቪድዮ እዚ ሓሳብኩም እስኪ ኮመንት ላገለጽኩም። እስኪ እዚ ከዓ ኣብ ናይ መጨረሻ ቪድዮና ኮን ኣብርሃም ሓውና ኣብ ጽቡቕ ኩነታት ኣይኮነ እዩ ዘሎ ኣብዚ ሕዚ ሰዓት። ኣብ ጀርመን እትርከቡ ኤርትራውያን ፕሊስ ንኣብርሃም ሓግዝዎ ይብለና ኣሎ። ኦስቢልዱንግ ወዲኤ፣ ሃንደልስፋክዊርት 2 ዓመት ሰሪሐ፣ 1 ሚልዮን ክሓብኦለይ ንወደይ። ተረዲኩም? ክሓብኦ ሓደ ጉድጓድ ኩዒተ። ኣዲኡ ቢልዮን እያ፣ ኤርትራዊት ቢልዮን። እሳ እና ወደይ ሽዑ 1 ሚልዮን ኣነ ሓቢኤ፣ እሳ ንዑ ወሲዳ ጽቡቅ ክትነብር እያ፣ ሓንቲ ሽግር የለን። ሙሉ መዓልቲ ንወደይ ክትሓብኦ እያ ትውዕል፣ ሓንቲ ስራሕ የብላን ካልእ ብጀካ ወደይ ምሕባእ ካልእ ስራሕ የብላን እኮ። ተረዲኩም? ስራሕ እሱ እዩ። ንዓይ ግን ጉዳይ ኣይኮነ፣ ኣነ ወደይ ፈትዎ እየ፣ ንዘለዓለም ንወደይ ኣነ ኩሉ ሻዕ እየ ዝፈትዎ። ግን በቃ ከምኡ ይሰርሕ እዚ ጉዳይ። ኣነ ምሳኣ ክዋጋእ፣ ብግዲ ኣብኡ መፅየ ምሳኣ ክበኣስ፣ እንታይ ዝዓብዮ ነገር፣ ከምኡ ዝበሃል ነገር የለን፣ ከምኡ ዝበሃል ስራሕ የለን ክነግረኩም። ከምኡ ዝበሃል ስራሕ የለን። ኣነ ናይ ኣቦይ መገዲ እየ ዝስዕቦ። ኣነ ነገረኩም ቪድዮ ሰሪሐ እኮ፣ ቅድሚ ሓደ ክልተ ዓመት ኣሎ ቪድዮ እኮ፣ ኣብኡ ንኣቦይ ንወደይ ነፍኦም ነይረ። እንታይ ኢለኩም? ወይ ናይ ኣቦይ ወይ ናይ ወደይ ኢለኩም። ርእይዎ እቲ ቪድዮ። ሕጂ ኣነ ነግረኩም ኣለኹ እኮ ባዕለይ፣ ኣነ ናይ ኢሳያስ ኣፈወርቂ ወዲ ሻርሙጣ ክሓርዶ ኣነ ባዕለይ ቀብሉለይ። ሃሪሞም። ኣቦይ ሃሪሞም እዞም ደቂ ሻራሙጥ። ኣነ ነግረኩም ኣለኹ፣ እዞም ደቂ ሻራሙጥ ንኣቦይ ሕማቕ እዮም ገይሮም። እሶም ንኣቦይ ስለ ዝሃረምዎ፣ ንሱ ንዓብዪ ሓወይ ሃሪሙ። ሻርሙጣ እዮም እኮ። ሕጂ ኣነ ነግረኩም ኣለኹ፣ ኩላትኩም ንኢሳያስ ቆልዎ ትደልዩ ሰባት፣ ኩላትኩም እቶም ኣስላም ትብሉ፣ ሕጂ ጅሃድ ክንገብር ኢና። ኩሉ ሰብ በቃ ንኢሳያስ ቆልዎ ትደልዩ። ኣይ ርእሰይ ይሕመኒ ኣሎ፣ ኣነ ደክም ኣለኹ፣ ክቡራት ኣሕዋት፣ ኣነ ደክም ኣለኹ። ድኻም ርእሰይ ይሕመኒ ኣሎ፣ ንዓይ ርእሰይ ይሕመኒ ኣሎ። ንዓይ ርእሰይ ይሕመኒ ኣሎ። እስኪ ኣሕዋት ናይ ኣብርሃም ሓውና ቪድዮ፣ እቶም ቪድዮታት ከምቲ ዝሪኦኹሞ እዩ ዝመስል። ሓሳብ ተሃሊኩም ሓሳብኩም ኮመንት ክትገልጹ ትኽእሉ ኢኹም። ግን ኣብ ቀረባ ኣብ ጀርመን ዘለኹም ሰባት ትፈልጥዎ ንኣብርሃም ተሃሊኹም እውን ተትሕግዝዎ በልበለጸ ተመራጺ እዩ። እስኪ ሓሳብኩም ኮመንት ላገለጽኩም እዩ ጋይስ። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። ፒስ፣ ይመችኩም ደቂ ዓበይቲ።